ሰላም ሰላም ሕዋተይ ከመይ ቀኒኹም? ንሎም ኸ ቀሪበልኩም መፂእ ኣለኹ ሂማን ሄር ኣምፂእ ኣለኹ ሓንሽ ሂማን ሄር 100% እዩ ናባኹም ከብሎ እየ። ከምቲ ልሙድ ኣብ ዲስክሪፕሽን ቴሌፎን ክፅሕፈ ብኢሞ ዋትሳፕ ክድውለ ትኽእሉ ኢኹም። ኣብ ካናዳን ኣሜሪካን ዘለኹም ከ ብሬጉላር ጥቀም ትኽእሉ ኢኹም። ንሕጂ እዚኣ ናባኹም ከብሎ እየ ክትፈትዋ ከዓ ተስፋ ገብር። እቶም ሓደሽቲ ዝኾንኩም ቻነል ሳብስክራይብ ምግባር ኩሉ መደባተይ ክትከታተሎ ትኽእሉ ኢኹም። ይቐኒለ ጨጉሪ 100% ሂማን ሄር ፍሪ እዩ። ሕጂ ነዚ ከም ሕብርና ማለት እዩ ፋውንዴሽን ገብረሉ እየ። ከምታ ፋውንዴሽን ኣብ ገፅና ንገብራ ከማ ኢና። እዚኣ 100% ሂማን ሄር ፍሪ እዩ። ሕጂ በዚ ቅድሚት ኣለዋ። እዚ ልክዕ ከምቲ ናይ ገፅና ፋውንዴሽን ኢና ንጥቀመሉ። ኣነ ሕጂ እታ ዓይነት ትገብራ ፋውንዴሽን ንሳ እየ ክገብረላ ቆቆር ንገብረሉ። ቅብኣት ክንገብረሉ ንኽእል ኢና ምስ ግዜ ማለት እዩ። ድሕር ነዊሕ ሕጂ እኳ ሓድሽ ኢዶ ኣሎ ክሬም ጌርና ከምቲ ክሬም ጌርና ሓፂብና ቁሩብ ቅብኣት ከዓ ክንገብረሉ ንኽእል ኢና። እዚኣ ሰብ ጣቢልና መጀመርያ ንገብራ ዝኾነ ዓይነት ጌርና ክነትሓሕዞ ንኽእል ኢና። ድሙና ነትሕዞ እንድሕር ንትሓት ዘይንፈቱ ከዓ ኣቆልና ክንዝርግሖ ንኽእል ኢና። ንስርና ጨጉርና ይድመስል ኦኬሲ ናይ ከብደናኒ ሂማን ሄር ናይ 100% ስለዝኾነ ፎክሲ እዚኣ ጌርና ዘውዛው ንብል ኣይከብደካኒ። ከምቲ ልሙድ ኣብ ዲስክሪፕሽን ክፅሕፈልክ ናይ ቴሌፎነይ ብዋትሳፕ ብኢሞ ተኽባን ትኽእላ ይኹን። ኣብ ካናዳ ኣሜሪካ ደልኩም ከዓ ሬጉላር ትድውላለ ትኽእላ ይኹን። እዚኣ ትመስል ናይ ሎም መዓልቲ መደበይ